አዳም ኣብ ምድራዊ ገነት ሞተ ክርስቶስ ግና ኣብ መስቀል ሞተ ብለን ሃሌሉያ አዳም ኣብ ምድራዊ ገነት ሞተ ክርስቶስ ግና ኣብ መስቀል ሞተ አዳም ክመውት ከሎ ኣብቲ ምድራዊ ኣብቲ ጽቡቕ ኣብቲ ሁሉ ነገር ዘለዎ ኣብቲ ዝተማለአ ንኽትሪዮ ንኽትበልዖ ንኽሰትየሉ ትነብረሉ አዳም ኣብኡ ሞተ ብለን አሜን እግዚአብሔር ይመስገን ስለዚህ እንታዩ አዳም ኣብ ገነት ይመይቱ ጌታ ኢየሱስ ክርስቶስ ግና መስቀል ይመይቱ ስለዚህ መንፈሳዊ ሞትና አይናይ ሞት ይደሎ ሕጂ ከምቲ አዳም ኣብ ገነት ኣብ ምድራዊ ገነት ኣብታ ኤደን ኣብቲ ሁሉ ነገር ዘለዎ ኣብቲ ጎደሎ ዘይብሉ አዳም ኣብኡ ሞተ ብለና ክርስቶስ ግና ኣብቲ ንቁፅን ኣብቲ ኸውሕን ኣብቲ ኣጻምእ ዘለዎ ምንም ነገር ኣብ ዘይብሉ ኣብ ሓዲግ ሰማይ ኣብ ሓዲግ ምድሪ ክርስቶስ ከም ዝሞተ ይነግረና ስለዚህ ሞትና ክርስቲያን ክትከውን ከለኻ ኣብዚ ምድሪ ክትነብር ከለኻ ኣብ ጎይታ ምጻኻ ሰናይ እዩ ኣብ ክርስቶስ ምንባርካ ሰናይ እዩ ኣማን ኮንካ ምንባርካ ሰናይ እዩ ኣፈጻጽማኻ ግን ኣጅዩ ኣገዳሲ እዩ ናይ ሓደ ክርስቲያን ካብ ኩሉ ነገራት ናይ ሞትካ ጉዳይ ኣማውታኻ ከመይ ዓይነት ሞት እዩ መንፈሳዊ ነገር የዛረብ ዘለኹ ስለዚህ አዳም ክመውት ከሎ አዳም ሞተ ብለና በመንፈስ ክመውት ከሎ ኣማውቱ ኣብቲ ምድራዊ ገነት ኣብቲ ምቾት ዘለዎ ኣብቲ ሁሉ ነገር ዘለዎ ኣብቲ ጽቡቕ ዘለዎ ኣብቲ ጎደሎ ነገር ዘይብሉ በጀካ ሓንቲ ኣይትብላዕ ዝተባሃለ ኩሉ ዝተፈቕደሉ ሙሉእ ዝኾነ ብምድራዊ ነገር አዳም ኣብኡ ሞተ ብለና ክርስቶስ ግን ኣብ መስቀል ሞተ ይብለና ስለዚህ ሕዋተይ ክርስቲያን ኮይና እንሞቶ ሞት ወይ ዝማ ሜትና እንተ ኮይና ኣቤናይና ሜትና ዘለና ክርስትና ኣጀማምራ ዘይኮነስ ኣፈጻጽሙ ይዓቢ ትርጉም ዘለዎ ስለዚህ ጀሚርና ኣቤና ፈጺምና ዘለና እቲ ዓቢ ነገር እዩ ስለዚህ አዳም ናይ ዓይነት አዳም ዝሞተሉ ቦታን ናይ አዳም ማውት ኣሎ ናይ ጌታ ናይ ኢየሱስ ክርስቶስ ዓይነት ሞትን ዝሞተሉ ቦታ ሆናለ ስለዚህ ክርስቲያን ክንከውን ከለና እዚ ኣገዳሲ ብጣዕሚ ከም ክርስቲያናት መጠን ኣገዳሲ ኣምላኽ ይመስገን ስለዚህ እዚ ነገራት እዚ ሓቢርና ክንሪዮ ሕጽር ብዝበለ ክንሪኤና ኣምላኽ ይመስገን አሜን ኣብ ቀዳማይ ጢሞቴዎስ ምዕራፍ 5 ቁጥሪ 6 ከም ዝብል ቃል ንረክብ እታ ሕንቅቕቲ ይብለና እታ ምድራዊ ተድላ ትደሊ እታ ምድራዊ ነገር ትደሊ ማለት እታ ሕንቅቕቲ ምድራዊ ተድላ ትደሊ ምድራዊ ነገር ትደሊ ግና ብህይወታ እንኮላ ሞት ይብለና አዳም ከምዛ ዓይነት ነገር አጋጢሞ እታ ሕንቅቕቲ ግና ይብለና ብህይወታ ቆላ ሞት ይብለና ስለዚህ ክርስትና ክንሪዮ ከለና መንፈሳዊ ነገር ምስኮናሲ እንታይ ዓይነት ብሕንቃቐ እትነብሮ ክርስትና የለን ሕዋተይ ብምድራዊ ነገር ተድላ ትነብሮ ክርስትና የለን ሕዋተይ ክርስትና ዓይነት ኣለዎ ስለዚህ እቲ ዘላለማዊ ዝኾነ ክትረኽቦ ከለኻሲ ናትካ ዓይነት መንገዲ ናትካ ዓይነት ኣማውታ ናትካ ዓይነት ቦታ ወሳኒ ክብሪ ለእግዚአብሔር ይሁን ኣዝዩ ወሳኒ ስለዚህ እንታይ ብለና ኣሎ ኣብዚ ናይ ጢሞቴዎስ እታ ሕንቅቕቲ እታ ምድራዊ ነገር ተድላ ትደሊ እታ ብትምኒት ዝጠነሰት ነፍሲ ንሳ ግን ብህይወት እንኮላ ኣብዚ ምድሪ እንኮላ እንታያ ሞት ይልዋ ነዚ ዝብል ነይረ አዳም ኣማውቱ ከምዛ ዓይነት ሞት መይቱ ማለት እዩ እዛ ዓይነት ሞት አዳም መይቱ ማለት እዩ ስለዚህ ንሕና ክርስቲያን ክንኮን ኮለናሲ እንሪዮ እንሰምዖ እንነብሮ ኣለና ስለዚህ ካብዚ ኣብዚ ኣብታ ምድራዊት ገነት ዝሞተ ቃየልና ኣቤል ክቀትሎ ከሎ ንርኢ ኣብዛ ምድራዊት ገነት ኣብዛ ምድራዊት ገነት ዝሞተ ሰብ እንተሎ ኣብዛ ምድራዊት ገነት ዝሞተ እንተሎ ኣብዛ ዓለም እዚኣ ዝሞተ ሰብ እንተሎ
ቃየል ማለት እዩ ቃየል ንሓው ቆተሎም ለና ሞትካ ኣብዚ እንተኮይኑ ካብዝኻ ሞት ይወፅእ ስለዚ ኣብቲ ኣቤልን ቃየልን ኣዳምን ሄዋንን ዝሞትሉ ኣብቲ ናይ ገነት ኣብቲ ምድራዊ ገነት ካብኡ ግን ሞት ወፅእ ለና ቃየል ንኣቤል ቀተሎም ለና ስለዚ ከም መንፈሳዊ ነገር ኣብ ምድራዊ ነገር ኣብዚ ናይ ምድሪ ተድላ ኣብዚ ናይ ምድሪ ትምኒት እንትመውት እንተኮና እትገብሮ ነገር እንተሎ ከምቲ ኣቤል ንቃየል ንሓውኻ ደሙ ተፍስሶ ማለት እዩ እዛ ዓይነት ህይወት እንተዳ ኮይኑ እቲ ትሞተሉ ዓይነትን ትሞትካን ኣዝዩ ወሳኒ እሞ ቃየል ንኣቤል ከም ዝቀተሎ ይነግረና ሎሚ ሕዋተይ ኣበይና ዘለና ሎሚ ሕዋተይ እታ ሞትና ኣበይ ቦታ ሞት ኮይና ዘላ ኣብቲ ናይ ክርስቶስ እዩ ኣብቲ ክርስቶስ ዝሞተሉ ቦታ ዲና ሜትና ዘለና ወይሲ ኣብቲ ኣዳም ዝሞተሉ ቦታ ኣብቲ ኣዳም ዝሞተሉ ቦታ እንተዳ ኮይና ሞትና ከምቲ ቃየል ንኣቤል ዝቀተሎ ካልእ ዓይነት ተግባር ክንፍጽም ኣይኮና ንሓውናይና ደም ነፍስስ ካልእ ነገራት ንገብሮ ነገራት ነምጾ ነገራት የለን እዚ ነገራት ይዝማ ዝብለና ስለዚ ክርስቲያን ኮይና ኣበይናይ ቦታ ንሕና ዝሞትናሉ ቦታ ክንፈልጦ ኣገዳሲ ሞትና ኣበይ ምዃኑ ዓይነት ሞትና ኣበይ ምዃኑ ትዝሞትናሉ ቦታ ክንፈልጦ ኣገዳሲ እዩ ክብሪ ንእግዚአብሔር ይኹን መንፈሳዊ ነገር ይዛረብ ዘለኹ ኣዳም ኣብቲ ምቹእ ቦታ ኣብቲ ጽቡቕ ቦታ ኣብቲ ሓደ ነገር ዘይጎድሉ ቦታ ኣብቲ ትምኒት ዝበዝሓሉ ኣብቲ ሙሉእ ነገር ዝኾነ ኣብታ ምድራዊት ገነት ሙስ ሞተይ ካብታ ምድራዊት ገነት ግን ሞት ሒዛ መፅያ ትሞስ ሞት ወለደ ሎሚ ድማ ከም ክርስቲያናት ኮይናሲ ኣበይና ምክንያቱ ሰብ ኣካል ክመውት ከሎ ኩሉ ካልእ ሰብ ይዘርዶ ካልእ ሰብ ከርዳእካ ይኽእል ሓውኻ እንተመይቱ ብኣካል ገለ እንተመይቱ ከርዳእካ ይኽእል መንፈሳዊ ሞትካ ከመን ዘርዳእካ መን ዝነግረካ መን ዝገልጸልካ ነቲ መንፈሳዊ ሞትና ከርዳእና ዝኽእል ሕዋተይ ሕልናና እዩ ካልእ ኣይኮነን ቃል ኣምላኩም እዩ ዝብል መንፈሳዊ ነገር በመንፈሳዊ ነገር ኣብቲ ምድራዊ ገነት ኣዳም ዝሞተሉ ሞት ክንመውት ከለና ሰባት ዘይኮኑ ዘርድኡና ሕልናና የርዳእና ንምንታይ ከንመውት እቲ ቀዳማይ ናይ ሞትና ምልክት ክንሪኦ ከለና ክብርን እግዚአብሔር ይኹን ኣብ መዝሙረ ዳዊት 22:3 ክንሪኦ ከለና ኢና ኣብ መዝሙረ ዳዊት 22:3 ክንሪኦ ከለና ከምዚ ዝብል ቃል ነን ኣታ ብማህሌት እስራኤል እትነብር ንስኻ ቅዱስ ኢኻ ብለና ካባና ማህሌት ክጠፍእ ከሎ ካባና ኣምልኮ ክጠፍእ ከሎ ካባና ምስ እግዚአብሔር ዘሎ ሪሌሽንሺፕ እዚ ነገር ማህሌት ናይ እግዚአብሔር ምስጋና ናይ እግዚአብሔር ኣምልኮ ናይ እግዚአብሔር ኣምላኽ ፍቅሪ ናይ ኣምላኽ ነገር ክጠፍእ ከሎ ሕዋተየ ሕልናና ይነግረና መርድእ ዝነግረና ኣለርት ዝገብረና ሕልናና ኣሎ እስራኤላውያን ኣብ ምድረ በዳ እቲ ቀንዲ ከጥፍኦም ዝኸኣለ እንታይ እዩ መንፈሳዊ ምዕዝምዛም ኣብ ምድረ በዳ ን40 ዓመት ከጥፍኦም ዝኸኣለ ምዕዝምዛም ኣብዚ ዘመን ዘለናዮ ነገራት ከ እዚ ነገራትን ማህሌትን ኣምልኮን ክብርን ናይ እግዚአብሔር ጎዲሉ እዚ እስራኤላውያን ዘጋጠሞም ኣብ ምድረ በዳ ን40 ዓመት ምዕዝምዛም ኣለዶ ስለዚ ሞትና ኣበይ ሞት እዩ ዘሎ ኣበይና ኣለና ኣቀዳማይ ቆሮንቶስ 19:10 ከም ዝብል ቃል ነገን ከምቲ ገሊኣቶም ዝፈተኖሞ በትማ ዝጠፉ ንክርስቶስ ኣይንፈትኖ ይብለና ንክርስቶስ ኣይንፈትኖ ከምቲ ገሊኣቶም ብምዕዝምዛሞም ሞእቲ መጥፍኢ ዘጥፍኦም ኣይንዕዘምዝም ይብለና ነገራት ንሪኢ ኣለና ዙርያና ንሪኢ ኣለና أو تقندنا إجزابير نجر كابانا مهاليت كتفق خلو مسكانا كتفق خلو أملقو كتفق خلو شم أملاق مسوع كتفق خلو أمنن حدنا كنكاسس كلنا كم تي كاب آبيل قتلو أتي غالي نجر انتايو نن حدنا نكاتل سلازي أتي كنموتلو وين ما ميتنا نزلنا وين ما كنموتلو زبرسنا يبوتا آبيو أبتي مدراو جنة
አዳም ዝሞተሉ ዲዩ ወይ ኣብቲ ጌታ ኢየሱስ ክርስቶስን ኣብ መስቀል ኣብ ቀራንዮ ኣብ ደረቕ እንጨይቲ ኣጻምእ ዘለዎ ሓዲግ ሰማይን ሓዲግ ምድርን ሲ ኣበይና ሜትና ዘለና ወይ ድማ ኣበይ ክንመውት ኢና ንመርጽ ዘለና ሃሌሉያ ክብር ንእግዚአብሔር ይሁን አምላክና ይመስገን ስለዚህ ምርጫና ይዋጣል ምርጫና ይ አምላክ ይመስገን ምርጫና ይ ሓደ ሰብ ኣብ ሕልናና መንፈሳዊ ነገርና ካባና ከም ዝኸደ ወይ ምስ መንፈሳዊ ነገርና ካባና ከም ዘሎ ንፈልጦሲ እንታይ ብለና ኣብ ማቴዎስ 5:6 ንሕና ኣቲ ሞትናይ ኣብ መስቀል ዝሞተኒ ኣብቲ ምድራዊ ገነት ዝሞተ ሰብ ኣብቲ ኣዳም ዝሞተሉ ክርስቶስ ኣብቲ ክርስቶስ ዝሞተሉ ዝሞተ ሰብ ተዳ ኮይኑስ እንታይ እዩ ማቴዎስ 5:6 ኩሉ ሰዓት ነንቦ ጽድቂ ዝጸሙ ዝጠሚን ዝጸሙን ክጸግቡ እየሞ ቡጻኣን ይብለና ኣብቲ ደረቕ እንጨይቲ ኣብቲ ኢየሱስ ክርስቶስ ዝሞተሉ ክትመውት ኮንካ ጽድቂ ትጸምእ ጽድቂ ይጠምየካ ንጽድቂ ትብህጎ ኣበይና እጂ ክብርን እግዚአብሔር ነው እቲ ክንሞተሉ ዝመረጽናየ ቦታ ኣይናይ ምርጫና ኣብቲ ምድራዊ ገነት ኣዳም ዝሞተሉ ዲ ወይሲ ኣብቲ ጌታ ኢየሱስ ክርስቶስ ተሰቅለሉ እንጨይቲ ኣበይናይና ክንመውት ንመርጽ ወይ ድማ ኣበይናይና ሜትና ዘለና ኣሜን እዚ ወሳኒ ይዋት ኣዝዩ ወሳኒ እቲ ኣዳም ዝነብረሉ ዝነበረ እዚ ዓይነት ኣብዛ ዓይነት ህይወት ኮይና ክንመውት ኣመሪጽናሲ እንታይ እንደገና ኣብቲ ኢየሱስ ክርስቶስ ተሰቅለሉ እንታይ ክብለኩም ይባሓጺሩ በመከራም በሽግርን ብላዕልን ታሕትን በብዙሕ ነገራት ክንሓልፍ ንኽእል ኢና ኢየሱስ ክርስቶስ ኣብቲ ዝሞተሉ ክርስትና እንተኾነ ግን ናይ ሕያዋን ሞት እዩ ናይ ቅዱሳን ሞት እዩ አሜን ነፍስና ሎሚ ኣበይ ክትዓርፍ ኣበይ ኣይናይ ሞት ያ ክትመርጽ ነፍስና ውሽጥና ኮይና እግዚአብሔር ይመስገን ክብርን እግዚአብሔር አሁን መንፈሳዊ ነገር ይዛረበኩም ደለው ስጋው ሞት አይኮንኩም ይዛረብ ደለው መንፈሳዊ ሞት ስለዚህ አቤናይ ቦታ ይዘሎ ሞትና አቤናይ ቦታይና ኣብታ አዳም ዝሞተሉ ዲ ወይ ጌታ ኢየሱስ ክርስቶስ ዝሞተሉ ነዚዩ ይብለና ስለዚህ ነፍስና ኣብቲ ኣጻመ ናይ እንጨይቲ መስቀል ምስ ኢየሱስ ክርስቶስ ተላእተ ሰቂልና ለና ኮይና ኣብቲ ሓዲግ ሰማይ ሓዲግ ምድሪ ተሰቂልና ተናሲ ጽድቅ ጠማና ጽድቅ ድማ ይጠሜና ናይ ጽድቅ ህይወት ድማ ንረክብ እግዚአብሔር ይመስገን ክብርን እግዚአብሔር ይሁን አምላክና ይመስገን ኣብ ቀዳማይ ቆሮንቶስ 3:1 ከም ዝብል ቃል ነከም ሕዋተይ ኣነ ከኣይድዎም ከም ስጋውያን ከም ንቆልዓ ብክርስቶስ እምበር ከም መንፈሳውያን ክዛረበኩም ኣይኮነለይን ይብለና ሐዋርያ ጳውሎስ ነቶም ቆሮንቶስ ህዝቢ ክዛረበም ከሎሲ ኣነስ ከም መንፈሳውያን ክዛረበኩም ኣይደልን ከም ቆልዑ ተዛረበኩም ኣብ መንፈሳዊ ህይወትናሲ ቁልዕነት ኣለዶ ክብርን እግዚአብሔር ይሁን ኣብ ናይ ቁልዕነት ህይወት ንነብር ኣለና ሐዋርያ ጳውሎስ ነቶምሲ ኣዝዮም ብጸጋ ኣዝዮም በቤተክርስቲያን ብዙሕ ነገር ምድራዊ ዝኾነ ግን ሐዋርያ ጳውሎስ እንታዮም እዚዩ ካብቲን ክርስትና ብቁዕ ዝገብረካ ካብቲን ክርስትና ቁኑዕ ዝገብረካ ናብ እግዚአብሔር ኣምላኽሲ ብሙሉእ ልብና ከምቲ ዳዊት ዝገብሮ ነበረሲ ብንስሓ ንመጽእ ዘለና ብሰናይ ልብስ ንመጽእ ዘለና እንተ ደኣ ቁልዕነት ናይ ክርስትና ቁልዕነት ካለና ኣብቲ ኣዳም ዝሞተሉ ቦታ ኣብቲ ገነት ምድራዊ ገነት ኣዳም ዝሞተሉ ኣውቂ ናብራና ኣውቂ ሞትና ኣውቂ ኸ ነገራትና ዝውዳእ ማለት እዩ ስለዚህ እግዚአብሔር አምላክ ይመስገን ክብርን እግዚአብሔር ይሁን ስለዚህ ካብ ቁልዕነት ክንወጽእ ይግባአና ቆልዓ ኩሉ ሰዓት እንታይ እዩ በአካል ነገር ክትሪኦ ከለኻ ኩሉ ሰዓት ኣብ ሓደጋ ዝነብር እዩ ዘኣልዮ ዝርዮ ቆልዓ እንተዝየለ ኩሉ ሰዓት ኣብ ሓደጋ እዩ ኣብ መንፈሳዊ ነገርካ ብቁልዕና ትነብር እንትኾንካ ኣዝዩ ሓደገኛን ደንጀረስ ዝኾነ ህይወት ኢና ንነብር ክብርን እግዚአብሔር ይሁን አምላክና ይመስገን ኣብ ቁልዕነት እንተለና ኣብቲ ኢየሱስ ክርስቶስ ዝሞቶ ኣብ መስቀል ላብ ቀራንዮ ክንመውት ኣይንኽእልን ኢና ክርስትና ብቁልዕነት ኣብ ናይ ቁልዕነት ህይወት ክርስትና ንነብር ተዳ ኮይናሲ
أبتي مدراوي ميتشوت زلوا أو إنا زلنا مالتي أملاك مسجن كبرن إجزابير يقول ويتاي مسجن سلازي كل عنت كابانا أنت يقول كابانا يرحى أملاك مسجن كل عنت كابانا يرحى معزمزان كابانا يرحى واتي كبرن إجزابير يقول صدق يشتت سوشتنا ناي صدق هيوتي هلو أملاك مسجن كاب كل عنت نجر نوزا كريستنا كل عنت هيكون زفترة سلسلة شمونتي أدامن هيوانن أبتز نبرو مدراوي جنة أبتز نبرو ميشوت أبتز نبرو إجزابير أملاكن صبوق إلى زفترة استقميتهم كما تقولون مدري مسوال ولد ما بلنا زفترة سلسلة شمونت خنم بوقنا دمس إجزابير أملاك أب جنة كملال السمعو أدام سبيتون كأخاب جس إجزابير أملاك تايجبرو ماخن أقوام جنة حبو كاب أملاك نحب أنت لنا نحب أدلنا هاملا كم تقدم زبالكم زدي نجزابير أملاك سي كل صور نفتن نخون أدامن هيوانن كاب قس مريت جن كصورو كاب أملاك كصورو حاتياتهم سنك حاتياتهم كصورو ويتهاي مسجن أملاك مسجن كبرن إجزابير يقول سلازي ويتاي مسجن سلازي عينات موتيو نعنا مريسنا يزلنا ويدما أبيناي بوتاينا زلنا ويدما ميتنا لنا تلناسي عيناي موتينا ميتنا زلنا كاب قدس إجزابير أملاك أما خل أتقوام جنة حابو لنا نحب أدلنا كم زلومين تصلي زنبرنا بكن ما أملاك ننصح النبرناسي كم تداوي زغور النبرسي بديلك كان دلكن مغزابير زغر النبرسي أدامن هيوان قلنا بكن مغزابير أملاك بنصحا غرف أدنياتا تايكونن سلزي أملاك يمسجن أبيناي موت إنا نموز لنا علت أبيناي موت إنا نموز لنا ويدما تنموت لموتا مرج أراس آمي أبتي مدراو جنة أدام زموت لدي وي أبتي جيتا يسوس كريستوس أسامت زلوا أبتي إنشيتي حديك سماين حديك مدرسي أينا مرجانا أينا أملاك مسجن أبقدامي تيموتيوس شدشت خاب شدشت سقاب تشعات خنم بوغنا خمسين جناخب لنا أملاك مس يا أغلى مبال عبي ربح الله لنا يا أغلى مبال أما منفساو نجر قصر شدشت خنم بوغنا عبي ربح الله لنا أدامن هيوانن يا أغلى زي مبالهم يو أب كبيد نجر أموز بسهم يا أغلى زي مبال أب أدامن أب هيوانن اتاقابتا مونغو حانت زنبرت انت عينت هيوت نبرا لنا قراغي أملاك مس يا أغلى مبال عابي ربح الله ويبلنا زابير أملاك يمسجن كبرين زابير يهون عينت موتنا والثاني أدامن هيوانن يا أغلى زي مبالهم أبتن إحنا نتنيو كنا ورلو ندلي كل ساعة تسميت النقبرو عينت هيوت نيرم قدر شوعاته خنريو خلنا همزي بلنا ناب عالم حانتكوا أنسانان أمو حانتك نوسد هاي نخيلنينا أبز عالم زي زمسانا يو نجر يلن كابز عالم زي نوسدو نجرات سيلن እግዚአብሔር አምላክ ኦትናይ ምድሪ ኮይኒ ይተርፍ ኦትናይ ሰማይ ካ ናይ ሰማይ ኮይኒ ይተርፍ ካብ ምድሪ ናብ ሰማይ ሒዝናዮ ንኸይድ ነገራት የለን ስለኒ የአህለን ምባል ረብሓሎ ወይለና እግዚአብሔር ይመስገን ክብርን እግዚአብሔር ይሁን ኣብ ቁጥር 8 ከነብቦ ከለናው ቀለምናን ክዳውንትናን እንተለና ብለና ንሱ የአህለና ይለን ቀለምናን ክዳውንትናን እንተለና እሱ ያአህለና እቶም ክህብቱሙ ዝደልዩ ለና ግናና ፈተናን መፈንጠራን ኣብ ብዙሕ ንሰብናብ ምብራስ ምጥፋእን ይሰጥሚዮም ኣብ ሰባት ናይ ምብራስ ህይወት ይፈጥ ኣየኖት እቶም ክህብቱሙ ዝደልዩ እቶም ክልዕሉ ብምድራዊ ነገር ከምቲ ክውስኹሉ ዝደልዩ ሰባት ኣብ ናይ ሰባት ህይወት
مبراس أزيوم يسطمون أزيوم هاو ينبرون هاو ينبرون እግዚአብሔር አምላክ ካብ ከምዛ አይነት ህይወት ክንወጻለና ኣብ ብዙሕ ሰብ ናይ ምብራስን ጥፍኣትን ይሰጥሙ እዚ ከዓ ብመንፈሳዊ ነገር ዕሽነትን ውድቀትን ይበል ዕሽነትን ውድቀትን ስለዚ ኣበየ ዝነብር ዘለኹ ኣበየ ዝመርጾ ኣብቲ ምድራዊ ኣዳምን ሔዋን ዝነብሩ ናይ ምቹ ኣብቲ ኣዳምን ሔዋን ዝነብሩ ነገር ኩሉ ዝመልኦ ነገር ጎደሎ ዘይብሉ ويس أبتي يسوع كريستوس ولا حد زي بلو بجكا نقص عنجت استسقللو أينا يمرجع أبتي نقص عنجت كون كله نتأمي السؤال نتأمون تايو صدق نتأمن قدسنا نتأمن سمعوا نجر نتأمن سمعت كا أو يمثل هاللويا أبت عنجتي أبت درخ أبت نقص أو تودك ولا خاكن تتأمن السقعة صدق تتأمن هاللويا أملاها ونقر تتأمن سميا ونقر تتأمن هاللويا أبتي أدامن هوانن أب جنة كل نقر زمرو تدلا زلوا حنقوات زنبلوك موت ولا خاكن كم تتخيل موت حزز وسين بموت تعجبكات وسين ويتاي مسجن أنا حدا بتعمل دس دبلني أبي وانس عسرت تشعت 30 كتن 30 سلسلة كم زيب لنا شعتهم عقيتم لنا مسيوم محاولتي تي قداماي نايتي مسؤول التسقلق على صبروا لنا نتم بيمان بصقام زلو بتي سرعتنا ايهوداويان ጊዜ ከሐለፈ ቆሎ ሰንበት ከይመጽ ቆሎ ተሳባዝ ብሎ ነገር ከይመጽ ቆሎ ከወርዶም ስለዘለው ነቶም ቢየማን በጸጋምን እቶም መጽየም ተም ወታደራት እንዳይገብሩ ሰባበርዎም ለና አብዝ ግን ዘገርም ነገር አታለው ናብ ኢየሱስ መስመጹ ግና ሻዓ ከም ዝሞተር አይዎ አም መስቀል ክትመውት ኮልኻ ሞትካ ቅንጡፍ አይድንጉኒ ጌታ ኢየሱስ ክርስቶስን ኣብ ምድሪ ኣብ ታሪኽ ካብ ተሰቂሎም ካብ ዝሉ ኣብ ሓጺር ግዜ ኢየሱስ ክርስቶስ ኣብ መስቀል ከም ዝሞተ ሞትካ ኣብ መስቀል ክኸውን ከሎ ኣዝዩ ቅልጡፍ ስቃይ እውን የብሉን ካባኻ ዝስበር ነገር እውን የብሉን ኢየሱስ ክርስቶስ እንታይ ብለና ኦልሬዲ ሻዓ ኣቀዲሙ ወይቱ ነበረ እሞ ንኣካላቱ ኣይሰባበርዎን ሞትካ ኣብ መስቀል ክኸውን ከሎ حصيري أب كريستنا هيوت كتنبر كلها نتي مريض كايو زلها تموتولو عينة بوتان مسكل انت دا خوينو كمتنا يسوع كريستوس حصيري ويتاي مسكن يسوع كريستوس أقدمو موته أب مسكل أب قرانيو أب تاريخيتكم كتري خلهم أب مسكل كوينو أب كمزا عينة موت قلتيفو ኢየሱስ ክርስቶስ ከም ዝመተ ታሪክ ተጽፎ ቶም ሰባት ግን ኣብ መስቀል ስቀል ንምንታይ ክትሳቀዩ ጌታ ኢየሱስ ክርስቶስ ግን ሻዓው ለና ትግርኛ it's already made to ጸንሖ አምላክ መስገን ክብርን እግዚአብሔር ይሁን ስለዚህ አይናይናን መረጽ አብይና አይነት ሞት ይሸና እና ጎይታ መጽናለና አመንት ቆይናለና ጎይታን ስዕባለና ግን ፍጻሜና ዝመጽ መደምደምታ ዝመጽ እንታዩ አይነት አፈጻጽማናይ መንፈሳው ነገርናይ ምክንያቱም ትንሳኤክ መጽን ተቆይን ሞት ቀድማለዎ ስለዚህ አይናይ ሞቲና ሜትና ዘለና አብሮሜ 6 ደቂቃ ክንሪዮ ኮለና አጽብዩ ይገልጸልና አይናይ ሞቲና ሜትና ዘለና مس كريستوس ميتلو مس كريستوس تسقيللو مس كريستوس تقبيللو لنا عيناي عينت موتي ግን الموت زلنا ወይ ሜትና ዘለና አመስቀል ክትመውት ኮለኻ ሃሌሉያ ኣብ ሉቃስ 23:34
أبتي مدراوي جنة زموت الله تموت كلها أنتي وزيخاو أم مسكل يسوع كريستوس تسوقينه أبلو قاس إسرائيل سلسلة 4 كرب يسوع دما أبو سجبرو نجراي فلتون يومه إذا قال أم مسكل كل تداوي لموتك أم مسكل تدابيت كان لها هكاجن كابها محرت يوصل كابها فقر يوصل كابها لقسنا يوصل كابها بويتا بيسوع كريستوس سن سماو نجار صدقي قدسنا يوصل ስለዚህ ኢየሱስ ክርስቶስ አመስከን ከመውት ኩሉ ስገብሩ ነገር አይፈልጥን የሞ ምሕረት ግበረሎ እነገሎ ሃሌሉያ ሞትና አመስከን ተዳሆይን መሪስናዮ እዛ አይነት ነገር ጌታ በኢየሱስ ክርስቶስ አባና ይወጽ ስለዚህ ኢየሱስ ክርስቶስን ታዩ ስገብሩ ነገር አይፈልጥን የሞ እነገሎ ስለዚህ ንሕና ኣሕዋተይ ኣእምሮና ሕልናና ኣጸብቅና ንፈልጠይና كمتي أقدامي كورنثوس عرف كل تزبلو سب من مهان نفسي فلت حلنا نفلت وزعبات صباح انتهي خوونسي نفلت أتصدقنا أتموتنا عيناي موتيو أتي أمدراو جنة آدم زمتون موتيو وينما تجيتا يسوع كريستوس زمتون ناي مسكال ناي كرانيا موتيو عيناي عينت موت نموت علينا وينما عيناي عينت موتينا بيتنا زلنا وينما عيناي عينت موت كن موتينا نمرت هاللويا ويتا بيسوع كريستوس مخنياتو موتنا نايت سيانا ميستري ساغرلو سعينت نغري سلازي يسوع كريستوس ابت زنقصه ابت زيغمت ابت زيغبو بوتا وين موت كل لكن انتاي سغبو ነገር አይፈጥን የሞ ሄደገለው ምሕረት ግበረለው አምላክ መስገን ክብርን እግዚአብሔር ይሁን ويتا بيسوع كريستوس حواريا باولس اب زمنو خنبر كله اب قداماي كورنثوس 15:31 كمزي حواتي انا بتي بكريستوس يسوع ويتانا اباخاتكم زلني تمكحتي ابصصبا تموت الله امين كبرن እግዚአብሔር حواريا باولس ابصصبا سليهم موتا أتي أبسط صباح زموتو زنبرن تاي سلا بيت كريستياني زموزلو سلا دون قدوساني زموزلو آمين سلا توم نعملاق زلي وانجلي زموزلو أبسط صباح يموت الله بركز زي نحاوري باولس زاربدن أحواتي أنا بتي بيسوع كريستوس ويتانا أباخاتكم زلني تمكحتي يسوع حواري باولس كمكح ولا بزيد مكح أبسط صباح موت الله حواري باولس بزي مكح نتي عينت زموتو زل موت نخبر أملاك يمكح نحنا نمكح لهم تمكحت سنتاي آمين أبروم يشد تشتشوا عاد تغينا غنريو خلنا حسابي بس خدم دم دل حواتي كبرن إجزابير يكون بزح تغير مساهم أبروم يشد تشتشوا عادن شمونتن كمزيب لنا إذا موت كاب حتيات حرايو تسيمو إذا عينت موت كاب حتيات حرايو تسيمو إذا دقيم نحتيات كي جزاء أتناي حتيات سقام انتي غطفر أتي أرقي سبنا مس أتي أرقي سبنا مسو كم تسغلت فريقنا الله ناينا آمين أنا موزلنا موتنا آبيناتي مرجعنا ناقين ويتاي بارو جيتا بيسوع كريستوس بزحتن وحالكم ايدلني حزير نجر مرجعنا آبي آبتي مدراوي جنة آدم زموتولدي وي آبتي يسوع كريستوس أم مسكل أبكرانيو زموتن عيناي عينت موتنا نمرز لنا عيناي عينت موتنا نموتوز لنا عيناي عينت علات أبسط صباح نموتو زلنا آدم كموت كله آدم زموتو نموتا انت دا وين مرجعنا عالم سات تمرسيا عالم لومي وزحاب بمليون تقصر وترزي بلوم عينتنا آدم موت يمرسو ناي كريستوس موت جن كن مرسو كم كريستيانات يقبعنا እግዚአብሔር አምላክ ይመስገን ክብሪ ንእግዚአብሔር ይሁን እዚ ኢለ ውድ ደሊ ስለዚህ
عيناي موتي ومرجعنا أتي آدم زمطولو أب مدراوي جنة دي مرجعنا بس مدراوي نجر دي أم مدراوي نجر دي ناتتحيز نازلنا بس مدراوي نجر دي ناتتحيز نازلنا بس السعدي ناتتحيز نازلنا هاللويا كبرنا إخزابير موتنا أم مسكال أب قرانيو أنا مس كريستوس تسق إلى الله زبله مس كريستوس ون ميته مس كريستوس ون تسق إليه داقم مس كريستوس ون يتنسق ويتاي باركم كبرنا إخزابير يقول زين هنا مرجعيو أب ويتا مسينا لنا أمن تقوينا لنا ولد أملاك قوينا لنا جن عيناي موت كنمرز ويدما علات نقول نموتو موت عيناي كم زغنا كمتي هاوريا باولوس انتايلو أبسط صباح موت هاللغين زابيري مسجن ويتا بيسوس كرسوس واتي حجي مرجعيو هاللويا ويتا بي